መሃር ኣበይ ወጺኡ? መሃር ናብ ጎንደር ኢትዮጵያ ከይዱ፣ ካብኡ ኸኣ ሰጒጎሞ። ከም ዝተሰጎገ ኸኣ ኣብ ጋዜጣ ኣልዋን፣ ኣልሱዳን ኣልሓዲሳ፣ ኣልኢንጋዝ ተጠቒሱ ኣሎ። እንታይ ጠቒሶም? ምስኡ ዝተገብረ ቃለ መሕትት። ከሰላ ድሕሪ ምእታውኩም እንታይ ጌርኩም? ከሰላ ምስ ኣተና ምስ ሳሚ ኣብ ከሰላ ሆቴል ሓዲርና። ንመሃር ነዛ መኪና ሒዝካ ኺድ ኢለዮ። ክሓድር ኢሉኒ። ኣይፋልካን፣ ናብ ክፍሊ ጸጥታ ኢኻ ትኸይድ ኢለዮ። ከይዱ ምስ ወግሐ ተመሊሱና። ብዛዕባ ቤት ጽሕፈት ከሰላን ኩነታት ከሰላን ሓበሬታ ክእክብ ጀሚሩ። ኣነ ናብ ቤት ጽሕፈት ክኸይድ ኢለዮ፣ ናብኡ ኣይትኺድ፣ ብዙሕ ንኤርትራ መሕለፊ ወረቐት ዝሓትት ገባር ስለ ዘሎ፣ ቤት ጽሕፈት ክትከይድ ኣይትኽእልን ኢኻ። ንስኻ ኣብ ሆቴል ኮፍ በል፣ ዘድሊ ዘበለ ባዕለይ ከሳልጠልካ'የ ኢሉኒ። ግርም ሕራይ ሽግር የለን ኢለዮ። ንሱ ድማ ክመላለስን ሓበሬታ ክእክበለይን ጀሚሩ። ከምቲ ዝበለኒ ኸኣ፣ ነቶም ሰለስተ ኣብ ሱዳን ከም ዝነበሩ ነጋዶ ኣምሲሉ፣ ንገለ ኸኣ መናግድቶም ገንዘብ ኣጠፋፊኦሞም ንኤርትራ ከም ዝሃደምዎም፣ ንዕኦም ንምርካብ፣ ንምኽሳስን ገንዘቦም ንምምላስን ይስዕብዎም ከም ዘለዉ ገይሩ ብምቕራብ፣ ነቶም ካልኦት ከኣ ስቕ ኢልና ምሳና ክነእትዎም ኢና፣ ሽግር የለን፣ ንስኻ ብዛዕባኦም ዝምልከተካ የለን፣ ናጻ ኢኻ ኢሉኒ። ንሶም ድማ ንመገሻ ድልዋት እዮም ነይሮም። ሳሚ ኣብቲ ሆቴል ምሳይ ስለ ዝነበረ፣ እቲ ስራሕ እንታይ እዩ ኢሉ ሓቲቱኒ። ኣነ ድማ፣ ኣይትሕተት፣ ካልኣይ ግዜ እዛ ሕቶ ከይትሓተኒ ኢለዮ። መሃር ነቶም ሰባት ኣፋንይዎም ጥራይ ዘይኮነ፣ ኩሉ ሓበሬታ እውን ኣኪቡለይ ነይሩ። በዚ ድማ ኣነ ሓላፍነተይ ካብታ ጉጅለ ኣውሪደ። ኮማንዳንት መራሒ ናይታ ሓይሊ ሰርጀንተ መሓመድ ሳልሕ ኣብ ሆቴል ይመጸኒ ነይሩ። ሳሚ ኣብቲ ሆቴል ምሳይ ስለ ዝነበረ ንኻልኣይ ግዜ እታ ስራሕ እንታይ እያ ኢሉ ሓቲቱኒ። ደጊመ ኣይትሕተት ኢለዮ። ስለምንታይ ዘይሓትት? ክሓትት እየ፣ ስድራይ ክርኢ ደለ ኣለኹ፣ ኣብዚ ሆቴል ክቕመጥ ኣይደልን እየ ኢሉኒ። ኣነ ድማ ሕራይ ኪድ ናብ ስድራኻ፣ ንግሆን ምሸትን ድማ ትመጻኒ ኢለዮ። ንግሆን ምሸትን ድማ ይመላለሰኒ ነይሩ። መሃር ድማ ሓበሬታ እክብ ውዒሉ ምሸት ምሸት ይመጸኒ፣ ተተሓሒዝና ናብ ክለብ መኮንናት ፖሊስ ናይ ከሰላ ንኸይድ ንካታዕ። ካብቲ ዝገለጸለይ ብዘለኽዎ ኩነታት ንኤርትራ ክኣቱ ከም ዘይክእል፣ ድሕር ፈቲነ ድማ ኣብ ዶብ ክተሓዝ ምዃነይ፣ እቲ ገንዘብ ክገድፎ ከም ዘይብለይ፣ እተን ሳንጣይን ክዳውንተይን ግን ክገድፎ ከም ዘለኒ ሓቢሩኒ። ኣነ ድማ ሕራይ ሽግር የለን ክገድፎ ኢለዮ። እዚ ዕለት 16 ለይቲ ኣብ ክለብ መኮንናት ፖሊስ እዩ። ዕለት 17 ንግሆ ኣብ ሆቴል ከለኹ መጺኡኒ መሃር፣ ብድሕሪኡ ሳሚ መጺኡኒ። ኣነ ድማ ንሳሚ እዛ ሳንጣን ገንዘብን ወሲድካ ንዓምና ኣቡበከር ኣደም ዓብደላ ሜጀር ጀነራል ጉምሩክ ፖርት ሱዳን ሃበለይ ኢለዮ። ሳሚ ንባዕሉ ሰበይተይ ስለ ዝሓረሰት ጸገም ኣለኒ ገንዘብ የድልየኒ ስለ ዝበለ 500,000 ጂኔ ሂበዮ። ዝተረፈ 6 ሚልዮን ጂኔን 1,000 ዶላርን ሂበ ኣፋንየዮ። ሽዑ መዓልቲ መኪና ተኻርየ ንተሰነይ ብምኻድ ናብ ቤት ጽሕፈት ኪዳን ሓይልታት ተሰነይ መጺኤ። እታ ንኤርትራ ዝኣተኹምላ መኪና ናይ መን እያ ነይራ? ናይ ሓደ ገባራይ ነይራ ኣይፈልጣን። ካብ መሃር ከም ዝሰማዕክዎ እዚ ሰብ ወዲ ሓልፋ ወዲ ምብራቕ ሱዳን እዩ። ንዋና ሆቴል ከሰላ ሓደ ሰብ ገንዘብ ሰሪቑና ንተሰነይ ስለ ዝሃደመ መኪና ናብ ተሰነይ ትወስድ ደና ብሕጋዊ መንገዲ ዲኹም ወይስ ብዘይሕጋዊ መንገዲ ትደልዩስ ምስ በለና ብዘየገድስ ብሓዲኡ ሕጋዊ ይኹን ዘይሕጋዊ ኢልናዮ። ድሕሪ እዚ እቲ ዋና ሆቴል ዘብጽሓና ሰብ ክደልየልና ጀሚሩ። ይኹን ግን ኣብቲ ግዜ እቲ ናይ ሲካፋ ቶርናመንት ስለ ዝነበረ ሓለዋ ብርቱዕ እዩ ነይሩ። ስለዚ እቲ ዋና ሆቴል ኩሉ ሰብ ብምኽንያት እቲ ቅነ ፈሪሁ ስለ ዘሎ ክኸይድ ዝኽእል ሰብ የለን ኢሉና። ኣነ ድማ ዝገበርካ ጌርካ ትረኽበለይ ምኽንያቱ ክወጽእ ደለ ኣለኹ ኢለዮ። ዕለት 17 ንግሆ ድማ እንሆ እቲ ዘብጽሓካ ሰብኣይ ኢሉ ሒዙለይ መጺኡ። ካብኡ ወሲዱ ናብ ሰራዊት ዘለዎ ከባቢ ኣብጺሑኒ። ኣብ መንጎናን እቶም ናይ ሳድስ ማለት ኣቡ ገመል ሰባት ዋላ ሓንቲ ምውሃድ ኣይነበረን። ኣብ መንገዲ ኣብ መንጎ ሓይልታት ረኺብና ተኩሶምልና። ካብኦም ሃዲምና ኣቲና። እቲ ሒዙና ዝኣተወ ዋላ ሓንቲ ፖለቲካዊ ዝንባለ ከም ዘይብሉ ኣሚኖም መስለኒ። ሕጂ ግን ምስ ናተይ ምጥፋእን ዘይምህላውን ማህር ብርግጽ ድሕሪ ሕጂ ኣነ ተታሒዘ ከም ዘለኹ ክፈልጥ እዩ። ማህር ከሰራጥይዎ እዮም፣ ብርግጽ ከሰራጥይዎ እዮም። በየናይ መንገዲ ኣቲኹም? ብመንገዲ ከሰላ ኣቡ ገመል ተሰነይ። ድሕሪ ተሰነይ ናበይ ኬድካ? ናብ ቤት ጽሕፈት ኪዳን ሓይልታት ከይደ፣ ኣባላት ኣብቲ ቤት ጽሕፈት ሓይልታት ኪዳን ረኺበ ምስኦም ኮፍ ኢለ። ብዛዕባ ሓይልታት ኪዳን የዕሊሎምኒ፣ እቲ ዘረባ ብዙሕ ዋጋ ኣይሃብክዎን፣ ምኽንያቱ ካብዝን ካብትን እሰምዕ ስለ ዝነበርኩን ዘገድሰኒ ጉዳይ ንሱ ስለ ዘይነበረን። ድሕሪ ሰለስተ መዓልቲ ዓሊ ያሲን መጺኡኒ፣ ናብ መዓስከር ንኺድ ኢሉኒ፣ ክሳብ ሳዋ ድማ ብሓባር ኬድና። ሳዋ ምስ በጻሕካ መን ረኺብካ? ኣብኡ ሰብ ጉዳይ ተጋደልቲ ረኺበ፣ ልክዕ'ዩ ሞራሎም ልዑል እዩ ነይሩ፣ ገለ ግን ብዘይ ንጹር ምኽንያት ዝተሰለፉ ረኺበ። ገለ ሰብ ድማ ኣብ ሱዳን ብዛዕባ ዘለዉ ስድራ ቤቶም ሓላፍነት ዝስምዖም ረኺበ። ሳዋ በጺሐ እዞም ሰባት ምስ ረኸብክዎም ክሳብ ክንደይ ከቢድ ናብራ ይሓልፉ ከም ዘለዉ ተራእዩኒ። እዞም ሽሮን ገለመለን ዝበልዑ ሰባት ኣብ መሽጎራጉር እዚ ጎቦታት ኣኻውሕን እንታይ ዓጂብዎም እዩ ኢለ ኣብ መንጎ ነብሰይን ኣብ መንጎኦምን ኣብ ውሽጣዊ ምስሓብ እነብር ነይረ። በዚ ድማ ኪዳን ሓይልታት ክፈልጦም ክምርምሮምን ክኢለ። ሓደ መዓልቲ ይዝከረኒ ብጣስ ወረቐት ረኺበ፣ ኣብኣ ድማ እቶም ዝበለጹን ዝጸፈፉን ደቂ ሱዳን እዮም ኢለ ጽሒፈ። ውጥንካ ከመይ ክትፍጽሞ ጀሚርካ? ኣብ ሳዋ ምስ በጻሕኩ ብጣዕሚ ተጨኒቐ። ንኣስመራ ኪድ ክብሉኒ ኸኣ ትእዛዝ እጽበ ነይረ። ናይ ምንታይ ትእዛዝ ትጽበ ነይርካ? በቲ ሉቕማን ኣልበዳዊ ዝሓበረኒ መሰረት፣ ኪዳን ሓይልታት ናብ ኣስመራ ብስራሕ ክሰዱኒ ትእዛዝ እጽበ ነይረ። መኪና ደይበ፣ ሎሚ ዶ ኸይድ ጽባሕ ዝብል ትጽቢት ነይሩኒ። እዚ ግን ኣየጋጠመንን። ትጽቢተይ ነዊሑ፣ ጭንቀተይ ዛይዱ። ብድሕሪ እዚ ዝሓመምኩ ክመስል ፈቲነ። ኣብ ዓንዲ ሕቖይ ማህረምቲ ከም ዘለኒ፣ ፈንጂ ከም ዝሃረመንን ቃንዛ ከም ዝገበረለይን ክገልጽ ጀሚረ። ሓሳበይ ኣስመራ ምስ ለኣኹኒ ሕክምና እገብር ኣለኹ እናበልኩ፣ ተልእኾይ ክሳብ ዝፍጽም ኣስመራ ንምጽናሕ እዩ። ኣብ ካርቱም እንከለኻ ብዛዕባ ኪዳን ሓይልታት ሓበሬታ ከም ዝረኸብካን ስእልታት ዓብደልዓዚዝ ከም ዝረኣኻን ሓቢርካና ነይርካ። ብዛዕባ ኪዳን ሓይልታት ሓበሬታ እንታይ ነይሩ? ዝነበረና ሓበሬታ ኪዳን ሓይልታት ጸላእትና ከም ዝኾነት፣ እታ እንኮ መንሽሮ ኣብ ምብራቓዊ ዞባ ምዃና፣ ብዙሕ ሽግራት ከም እትፈጥር፣ ናይ መወዳእታ መጥቃዕቲ ኣብ ኣቡ ገመል ከም ዝነበረ፣ ብሓቂ ድማ ካብቲ ዝኣከብክዎ ሓበሬታ፣ ብዘይካ ናይታ ጉጅለ፣ ካልእ ንዓብደልዓዚዝ ኻልድ እትቕንጽል ጉጅለ ክትንቀሳቐስ ምዃና፣ ስእሉ ኸኣ ኣብቲ ክፍሊ ጸጥታ ክርከብ ከም ዝተኻእለ እዩ። ስለዚ ድማ ንዕኡ ዝቕንጽል ጉጅለ ተመስሪቱ መጺኡ ክቕንጽሎ እዩ፣ እንሻላህ። እዛ ካልኣይቲ ስርሒት ካልእ ስርሒት ድያ? እወ፣ እዚኣ ካልእ ስርሒት እያ። ካልኦት ሰባት ክመጹ እዮም። ኣስማት ናይዞም ዝመጹ ሰባት ትፈልጥ? ዛጊት ኣይፈለጥክዎምን። ሉቕማን፣ እቶም መኮንናት ኣብ መንጎ ሳዋን ኣስመራን ናይ ምንቅስቓስ ናጽነት ኣለዎም ኢሉ ብዝሃበካ ሓበሬታ መሰረት፣ ኣስመራ ክትበጽሕ ዕድል እንተትረክብ፣ እንተትኽእል ነይርካ፣ ስርሒት ምቕንጻል ፕረሲደንት ኢሳያስ ኣፈወርቂ ብኸመይ ወጢንካያ ነይርካ? ምፍጻም ስርሒት ብምክትታል ምንቅስቓስ ፕረሲደንት ኢሳያስ ኣፈወርቂ ትጅምር። ኣብ ከባቢኡ ዘለዉ ይዕዘብ። ዝንቀሳቐሰሉ ግዜን ቆጸራታትን ይከታተል። ኣኼባታቱ፣ ንኣብነት ኣኼባታት ናይ ሚኒስትራት ኣብ ማዕከናት ዜና ኣቐዲሙ ዕለት ክንድዚ ተባሂሉ ይግለጽ እዩ። ብኡ መሰረት ከኣ ኣነ እከታተል። ካብ ክልተ ነገር ሓደ፣ ካብን ናብን ቤት ጽሕፈት፣ ገዛ ኣብ ዝንቀሳቐሰሉ ግዜ ክቕንጸል ኣይክእልን እዩ። እቲ ምቕንጻል ክፍጸም ዝኽእል ካብ መኪና ወሪዱ ናብ ገዛ ክኣቱ ከሎ፣ ወይ ካብ መኪና ወሪዱ ናብ ቤት ጽሕፈት ክኣቱ ከሎ፣ ወይ ካብ መኪና ወሪዱ ናብ መድረኽ ደይቡ ንህዝቢ መደረ ከስምዕ እንከሎ፣ ወይ ኣብ ሰሚናር ወይ ኣብ ሰፊሕ ቦታ ብእግሩ እናኸደ እዩ ዝከኣል። ኣብ ውሽጢ መኪና እንከሎ ክቕንጸል ኣይክእልን እዩ። ስለምንታይ? ኣብ መንገዲ ኮይነ ክቕንጽሎ ኣይክእልን እየ። ምኽንያቱ ኩለን እተን ዘመናውያን መካይን መራሕቲ ሃገራት ድሩዓት ስለ ዝኾና፣ ቬትሮ ክሃርም እየ፣ ቬትሮ ድማ ድሩዕ ስለ ዝኾነ ኣየሕልፍን እዩ። ከመይ ጌርካ ክትቅንጽሎ እዩ ነይሩ ሓሳባትካ? ኣነ ብዙሕ ትጽቢታት ነይሩኒ። ኣብ ሓይልታት ኪዳን ከኣ ብዙሕ መጽናዕቲ ገይረ እየ። ምኽንያቱ ሉቕማን ኣልበዳዊ፣ ኢሳያስ ኩሉ ግዜ ገዛ ይመጽእ እዩ፣ ዓርኪ ዓብደልዓዚዝ ኻልድ እዩ ስለ ዝበለንን፣ ሽሕ እኳ ብዙሕ ግዜ እንተተኻታዕክዎ ደጋጊሙ ስለ ዘረጋገጸለይ፣ ነዚ ዘረባ ምስ ሰማዕኩ ብዙሕ እየ ተሓጒሰ። ሰዓት 20 መኪና ኣተሲኤ ኬድና ዜርና ኣብ ቴራሶ ናይ ገዛ ዓራት ኣውጺኤሉ ኣብኡ ደቂስና። ዕላልና ከኣ ብዛዕባ ፕረሲደንት ኤርትራ ዓርኪ ዓብደልዓዚዝ ኻልድ ምዃኑ እዩ ነይሩ። ኣብቲ ንግብረ ሽበራ ዝምልከት ዝወሰድካያ ስልጠና ነዚኣ ስርሒት ብዝምልከት ዝወሰድካያ ታዕሊም ነይሩ? እወ፣ ኣብ ስልጠና ግብረ ሽበራ ዝወሰድናዮ ትምህርቲ ብዛዕባ እኩብ ቅትለትን ንጽል ቅትለትን ተማሂርና ኢና። ንጽል ማለት ውልቀ ቅትለት እቲ ዝሓሸን ዝቐለለን ቅትለት እዩ። ንዕኡ ፈጺምካ ብረትካ ደርቢኻ ብማእከል ህዝቢ ክትስወር ትኽእል ኢኻ። ምስ ብዙሓት ሰባት እውን ክትተሓዝ ትኽእል ኢኻ። ምስቶም ብጥርጣረ ዝተታሕዙ ብዙሓት ክትሳቐ እውን ትኽእል። ኣብ ከምዚ ግዜ ነብስኻ ከም ጸማም ጌርካ ክትዋሳእ ትኽእል ኢኻ። ንሽዑ ይቕጥቅጡኻ፣ ኣብ መወዳእታ ግን ይፈትሑኻ። እታ ስርሒት እንተዘይተፈጸመት፣ ከምኡውን እታ ውጥን ጽፍፍቲ እንተዘይነበረት፣ እንተፈሸለት፣ ክሕዙኻ ከም ዝተቓረቡ እንተርኢኻን መፍትሒ እንተዘይብልካን፣ ንውድብካን ዝለኣኸካ መሪሕነትካን ንምክልኻልን ካብ ኣህጉራዊ ኩነኔ ንምድሓንን ነብስኻ ትቐትል። ስለምንታይ ውልቃዊ ቅትለት ንፕረሲደንት ኢሳያስ ተመሪጹ? ምኽንያቱ ሰባት ካብ ናይ ቀደም ተመክሮ ተማሂሮም እዮም። እዚ ዘረባ እዚ ምስ ቃዚ ሰላሓዲን ተዘራሪበሉ እየ። ቃዚ ሰላሓዲን ከም ዝበለኒ፣ ከምቲ ናይ ፕረሲደንት ምስሪ ሑስኒ ሙባረክ ፍጻሜ ኣብ ኣዲስ ኣበባ ካልኣይ ግዜ ከይንጋገ እዩ። ካልእ ዝበለኒ፣ ኣብ ኣስመራ ኣብዚ እዋን እዚ ዘድሊ ጥንቃቐታት ወሲዶም ይኽእሉ እዮም። ኣብኡ ናይ ኣስላም ግብረ ሰናይ ማሕበር የለዋን። ኣስመራ ካብዘን ማሕበራት ጸርያ እያ። ካብ ዝኾነ ምስኡ ደገፍን ዝምድናታትን ኣሎና ዝበሃል ኣንፈታት ናጻ እያ። ስለዚ እቲ ክእለት ውልቃዊ ክኸውን። ኣነ እዝን እትን ኣይብለካን፣ ምኽንያቱ ንስኻ ብግቡእ ተማሂርካ ኢኻ፣ ኣነ ግን ከማኻ ኣይተማሃርክዎን ኢሉኒ። እዚ ምስ ቃዚ ሰላሓዲን ዝተዘራረብኩምሉ ዘረባ ኣበይ ነይሩ? ኣብቲ ክፍሊ። ቃዚ ሰላሓዲን ኣብ ማእከልነት ክፍሊ ጸጥታ ቲኽ ኢሉ እዩ ዝኣቱ። ኣበይ? ኣብ መሪሕነት ክፍሊ ጸጥታ፣ ኣብ ቤት ጽሕፈት ኣልዳቢ ኣብ ውሽጢ እዩ ነይሩ። እዚ ዝተዘራረብኩምሉ ዘረባ ኣብ ቅድሚ ኣልዳቢ ድዩ ነይሩ? እወ፣ ኣብ ቅድሚ ኣልዳቢን ኢብራሂም ሸምሰዲንን ምስ ቃዚ ሰላሓዲን ኢና ተዘራሪብናሉ። ብዛዕባ እታ ስርሒት ዝሃቡኻ መምርሂ ነይሩ ዶ? እወ። ስለምንታይ ነታ ስርሒት ብውልቂ ክትፍጽማ መሪጾም? ብውልቂ ክትፍጸም ዝመረጹሉ ምኽንያት፣ ድሕሪ ሕጂ ብጉጅለ ሰሊኽካ ምስራሕ ዳግም ከም ዘይዕወት ብምርዳእ እዩ። ኣብ ዝገበርዎ መጽናዕቲ፣ ሰለስተ ወይ ኣርባዕተ ሰባት ኣትዮም ነታ ስርሒት ክፍጽምዋ ይኽእሉ እዮም ዝብል ግምት ወሲዶም ነይሮም። ደሓር ግን፣ ከምኡ ዝኣመሰለ ጉጅለ ናብ ኤርትራ ወይ ኢትዮጵያ ምስላኽ ከም ዘይከኣል ተገንዚቦም። ብሓደ ሰብ ክትፍጸም መሪጾም። ንዓይ ከኣ ነታ ስርሒት ክፍጽም መሪጾምኒ። እቲ ነታ ስርሒት ንምፍጻም ካብ ክፍሊ ዝተወሰነልኩም ግዜ ክንደይ ዝኣክል እዩ ነይሩ? እቲ ዝተዋህበና መምርሒ ክሳብ መወዳእታ ሚያዝያ 1997 ወዲእና ክንምለስ እዩ ነይሩ። ካብ 10/5/97 እንተ ደኣ ሓሊፉ ግን ከም ጥፉኣት ንቑጸር። ክሳብ መወዳእታ ሚያዝያ ድዩ ዝተወሰነልኩም? ክሳብ መወዳእታ ሚያዝያ ናይ ምምላስ ቆጸራ እዩ ነይሩ። ድሕሪኡ ዘሎ ግዜ ንሓጺር እዋን ክሳብ 10/5/97 ግዜ ኣሎ። ካብኡ ንደሓር ግን ኣብ ናይ ጥፉኣት መዝገብ ንቑጸር። ኣብ ዘረባኻ ከም ዝገለጽካዮ 7 ሚልዮን ጂኔ ሱዳንን 1000 ዶላርን ነታ ስርሒት ክፍጽም ተዋሂቡካ። ከም ዝበልካዮ ከኣ እዚ ገንዘብ እዚ ንወዲ ሓወቦኻ ረኪብካዮ። እታ ትፍጸም ስርሒት ናይ ገንዘብ ምወላ የድልያ ድዩ? ካበይ ኣምጺኻ ኢኻ ክተተግብራ ትሓስብ ዝነበርካ? ብሓቂ እቲ ገንዘብ ካብ ከሰላ ናብ ፖርት ሱዳን መሊሰዮ። ካብኡ ንንያላ ክሰዱለይ እዩ እቲ ሓሳበይ። ኣብኡ ናይ ውልቀይ ገዛ ከስርሕ ስለ ዝሓሰብኩ እዩ። እንተ እቲ ኣብ ኤርትራ ዘድልየኒ ገንዘብ ክረኽቦ እኽእል እየ። ምኽንያቱ ኣብ ኤርትራ ካድረታት ኣለዉኒ። ሓወቦይ በዓል ኣልቲጃኒ ሲሲን ኢብራሂም ሓመድ ድረጅን ኣለዉኒ። እቱ ምስ በልኩ ደብዳቤ ጽሒፈ ንካይሮ ክሰደለይ ንናይ ጸጥታ ሓላፊ ሙሳ ሂበዮ ነይረ። ኣልቲጃኒ ደብዳቤ ምስ በጽሖ ንሓወቦይ ኢብራሂም ድረጅ ክሕብሮ እዩ። ኣስመራ ምስ በጻሕኩ እውን ክረኽቦ ረኺበ እቲ ገንዘብ ካብኡ ምስ ተቐበልክዎ። እንተዘይረኺበዮ ከኣ መልእኽቲ ልኢኸ እቲ ገንዘብ ከም ዝስደደለይ ምገበርኩ። ዝምድናኻ ምስ ኢብራሂም ድሬጅ እንታይ እዩ? ሓወቦይ እዩ። ካብ ምንታይ ተበጊስካ ኢኻ ገንዘብ ሃበኒ ክትብሎ ትሓስብ ዝነበርካ? ኣብ ኣስመራ ዝኣተወ ጽንኩር ኩነታት ዘሕልፍ ዘሎ ስደተኛ ኮይነ እየ ክቐርቦ። ነዚ ዝሕብር መልእኽቲ ምስ መጸ ደንጊጹ ቀልጢፉ ይረድኣኒ። እታ ስርሒት ምስ ተዓወተት ተወሲኑልካ ዝነበረ ነገራዊ መተባብዒ ክንደይከ ነይሩ? ወላሂ ዓቢ መተባብዒ እዩ ነይሩ። ወሲኖምልካ ድዮም ነይሮም? ክንድዚ ኢሎም ኣይነገሩንን፣ ግን መሃር ከም ዝበለኒ፣ እታ ስርሒት እንተ ደኣ ተዓዊታ፣ ንስኻ ከተዕርፍ ኢኻ፣ ንሕና እውን ክነዕርፍ ኢና ኢሉኒ። ኣነ ኸኣ፣ ኢንሻላህ የጸብቆ ኢለዮ። ደሓር መሃር ዓርከይ እዩ፣ ኣባል ኮርሰይን ኣጸቢቐ ዘኽብሮን ሰብ እዩ፣ እፈትዎ ኸኣ እየ። ኣነ ኣብ ስራሕ እንተ ተንቀሳቐስኩ፣ መሃር ደሞዘይ ይቕበለለይ። ከምዚ እዩ ነይሩ እቲ ኩነታት። ኣብቲ ስርሒት ናይ ምፍሻል ተኽእሎ ኣብ ግምት ኣእቲኻዮን ኔርካ? ወላሂ፣ በቲ ኣኪበዮ ዝነበርኩ ሓበሬታ፣ ናይ ምፍሻል ተኽእሎ ኣይነበረንን። በዚ ኣጋጣሚ ክዛረቦ ዝደሊ፣ ኣብዚ ወርሒ እዚ፣ ወርሒ 6፣ ናይ መርዓ መደብ ነይሩኒ። ኩሉ ነገር ወዲኤዮ ድሉው እየ ነይረ። እታ ስርሒት ከም ትዕወት ርግጸኛ ኔርካ? ርግጸኛ ነይረ ከም ትዕወት፣ ምሉእ እምነት ከኣ ነይሩኒ። ፈጺመያ ተመሊሰ ክምርዖ ምዃነይ ውዱእ ነገር ወሲደዮ ነይረ። እንተ ፈሺላኸ? ትፈሽል ኣይመሰለንን። ናይ ምፍሻላ ተኽእሎ እንተ ኣጋጢሙኒ፣ ብዘይ ገለ ዳንኬራ ናብ ሱዳን እምለስ። እቲ ናይ ምቕታል ፈተነ ገድፎ። ከም ዘይትዕወት ምዃንካ ብኸመይ ክትመዝኖ ትኽእል? ብናተይ መዐቀኒ ዕቅኖ። መጽናዕትን ምክትታልን እገብር ነይረ። ዝተፈላለዩ ሓሳባት ብምቕራብ ኣብ ውሽጠይ ምስ ነፍሰይ ይካታዓሎም። 95 ካብ ሚእቲ ዓወት፣ 5 ካብ ሚእቲ ፍሽለት እንተገምገምኩ፣ እቲ ፈተነ እገድፎ። ምኽንያቱ ኣብ ሓደጋ ክኣቱ ኣይደልን። እንተኾነ፣ በቲ ዝረኽቦ ሓበሬታን ዝገብሮ መጽናዕትን ካልእ ስጉምቲ ምወሰድኩ። 5 ካብ ሚእቲ ፍሽለት እንተላ፣ ነቲ መትከል ናይ ውልቃዊ ክእለት ናይ ግብረ ሽበራ ሰብ ነብስኻ ናይ ምቕታል ስጉምቲ ምውሳድ ኣብ ግምት ከእቱ ኣይክእልን። ኣብ ግብሪ ከተግብሮ ኣይክእልን እየ። ምኽንያቱ ጓል ሰብ ተቋጺረ ክምርዖ መደብ ስለ ዝገበርኩ፣ ብዘሎኒ ክእለት ተጣቢበ ናይ ግድን ክምለስ ኣለኒ። ከምቲ ኣብ መጽሓፍ ዝመሓልክዎ እንተዘይሰሊጡኒ፣ ተመሊሰ ዘሎኒ ገምጋም ኣቕርበሎም። ምናልባት ካልኦት ሰባት ይሰዱ። ናይ ፍሽለት ተኽእሎ ኣብቲ ክፍልኹም ተኻቲዕኩምሉ ዶ? ወላሂ ንሳቶም ኣብ ምዕዋት ናይታ ስርሒት ልዑል እምነት ነይርዎም። ንፍሽለት ዝሕብር ኣንፈት ኣየርኣዩንን። ንሳቶም ዝብሉኒ፣ ኢሳያስ ናይ ግድን ክንቀትሎ ኣሎና፣ ከም ንቐትሎ ድማ ንተኣማመን ኢና ኢሎምኒ። ምሳኻ ኣብ ዝተገበረ መርመራ ገለ ጉጅለታት ኤርትራውያን ተመሪጾም ናብ ሕዝቡላህ ከም ዝተላእኩ ሓቢርካ ነይርካ። እዚ ሓበሬታ እዚ ርጉጽ ድዩ? ርጉጽ እዩ። ክንደይ ነይሩ ብዝሖም? መዓስ ከ ልኢኾሞም? እዚ ድሕሪ ምብጻሕ ፕረሲደንት ኢራን ራፍሳንጃኒ ናብ ካርቱም ኣብ ወርሒ ጥቅምቲ እዩ ነይሩ። ድሕሪ እዚ ምብጻሕ ሰሙን ምስ ሓለፈ፣ ሓንቲ ሓይሊ ካብ ናይ ጅሃድ ኤርትራ፣ ሓንቲ ሓይሊ ድማ ሕውስዋስ ካብ ሱዳናውያን፣ ጫዳውያንን ናይጀርያውያንን ብመንገዲ ኤርፖርት ደንጉላ ብናይ ፈረንሳ መንገዲ ኣየር ናብ ደማስቆ ኣግዓዝዎም። ካብኡ ብመካይን ናብ ደቡብ ሊባኖስ ኣሰጋጊሮሞም። ኤርትራውያን ነይሮሞም ዶ? እወ፣ ንበይና ሓንቲ ጋንታ ኤርትራውያን፣ እታ ካልኣይቲ ጋንታ ግን ሕውስዋስ እያ ነይራ። ስለምንታይ ናብኡ ልኢኾሞም? የሩሳሌም ንምሕራር ናይ ጅሃድ ኲናት ከካይዱ። ምስ ሕዝቡላህ? እወ፣ ምስ ሕዝበላህ። እቶም ኣለይቲ ናይታ ስርሒት ካበይ እዮም ነይሮም? ኩሎም እቶም ፖለቲካዊ መሪሕነት ከም በዓል ዶክተር ናፍዕ፣ ኩሎም ኣባላት ክፍሊ ጸጥታ ከም በዓል ኢብራሂም ሸምሰዲን። እዚ ዘረባ እዚ መዓስ እዩ ነይሩ? እዚ ዘረባ እዚ ኣብ ጥቅምቲ እዩ ነይሩ፣ ሰሙን ድሕሪ ምብጻሕ ራፍሳንጃኒ። ሽዑ እዮም ዝተንቀሳቐሱ። ኣብ ሱዳን መዓስከራት ናይ ዝተፈላለያ ጉጅለታት ጅሃድ ከም ዘሎ ገሊጽካ ነይርካ። ዝርዝር ናይዘን መዓስከራትን ቦትአንን ምገለጽካልና ዶ? ንናይ ኤርትራ ጅሃድ ዝምልከት መዓስከራቶም ኣብ ምብራቕ ሱዳን ኮይኑ፣ ኣብ ግርባ፣ ፋውን መሓጣ 11ን እዩ ዝርከብ። እተን ንናይ ኡጋንዳ ተቓወምቲ ስም ምምዝጋብ ኣብ ካርቱም ይግበር፣ ወተሃደራዊ ስልጠና ድማ ኣብ ጁባ እዩ ዝወሃቦም። መዓስከራቶም ኣብ ጁባ ድዩ ዝርከብ? እወ፣ ኣብ ጁባ እዩ ዝርከብ። ንምስራውያን ከ? ንምስራውያን ዝምልከት ኣብ መጀመርታ ዝወሃቦም ስልጠና ኣብ ዋዲ ኣልሑማር ዝበሃል ኣብ ጥቓ ዓትበራ ዝርከብ መዓስከር እዩ። ድሕሪኡ ናብ ኣቡ ሰምበል ዘሎ መዓስከር የሰጋግርዎም። እዚ ሓበሬታ እዚ ከመይ ጌርካ ክትፈልጦ ክኢልካ? እዘን ኩለን መዓስከራት እዚኣተን በጺሐየን እየ። ናይ መወዳእታ መዓስከር ዝበጻሕክዋ መዓስከር ኣቡ ሰምበል እያ ነይራ። ምሳኻ ነዘን መዓስከራት እዚኣተን ዝበጽሐ መን ነይሩ? ምሳይ ዝበጽሐ ኣልሼኽ ሓሰን ዓብደላ ኣልቱራቢ ነይሩ። ዕማም ምብጻሕ እንታይ እዩ ነይሩ? ኩነታት ንምዕዛብ እዩ ነይሩ። ምኽንያቱ ኣልሼኽ ሓሰን ኣልቱራቢ ብኣተሓሕዛ ናይ ምስሪ ሙጃሃዲን ሕጉስ ኣይነበረን። ማእለያ ዘይብሉ ገንዘብ እናኣህለኹ ዘሐብን ስርሒት ኣይሰርሑን እዮም ክብል ሰሚዐዮ። ኣብቲ እዋን እቲ ከም ዝዝክሮ ኣብ ካይሮ ኣብ ሓንቲ ሆቴል ብዝተገብረ ስርሒት ገለ ግብረ ሽበራውያን ተቐቲሎም ነይሮም። ብዛዕባ እዚ ፍጻሜ እውን ኣልሼኽ ሓሰን ኣልቱራቢ ይዛረብ ነይሩ። ንመዓስከራት ጅሃድ ዝወሃብ መሳለጥያታት እንታይ እዩ? ወላሂ፣ ካባና ዝረኽብዎ ሓገዝ ናይ ሰባት ምምዳብን ቀረብ ፈሰስን ማለት ገንዘብን እዩ። እቲ ትህብዎ ፈሰስን ትገብርዎ ምምዳባትን ምንጩ ካበይ እዩ? ወላሂ፣ እዚ ካብ ኢራን ዝወሃብ ደገፍ እዩ። ዝወሃብ ደገፍ እንታይ ዓይነት እዩ? ወላሂ፣ እቲ ዝመጽእ ናይ ገንዘብ ደገፍ ብናይ ወጻኢ ሸርፊ እዩ ዝመጽእ። ንሕና ግን ብናይ ሱዳን ገንዘብ ኢና እንህቦም። ዕጥቂ ኸ ካበይ ይመጽእ? ዕጥቂ ካብ ሱዳን እዩ። ግን ካበይ ይመጽእ? መሰረታዊ ምንጩ ካበይ እዩ? ወላሂ፣ ብቐንዱ ካብ ኢራን እዩ ዝመጽእ። ዓይነቱ እንታይ እዩ? ተተኮስቲ ናይ ኢራን ኣሎ፣ ከምኡ እውን ናይ ክሮዋት ተተኮስቲ ኣሎ። ካልእ ብረት ከምኒ ካላሽንኮፍ ካብ ዒራቕ እዩ ዝመጽእ። እቲ ኣብ ውሽጢ ምስሪ ዝፍጸም ስርሒታት እንጥቀመሉ ብረት መብዛሕትኡ ግዜ ካብቶም ኣብኡ ዝርከቡ ውድባት ዝርከብ እዩ። ኣብ ምርመራ ከም ዝገለጽካዮ፣ ክልተ ጋንታታት ናብ ደቡብ ሊባኖስ ከይደን ኢልካ። ካበይ እየን እዘን ጋንታታት ዝተበገሳ? እታ ሓንቲ ጋንታ ካብ ኣልግሪባ ተበጊሳ ናብ ካርቱም ኣተወት። ካብኡ ክትነቅል እዩ ነይሩ እቲ መደብ። ደሓር ግን ውጥን ብምቕያር ካብ ድንጉላ ከም እትነቅል ገይሮም። ስለምንታይ? እቲ ምኽንያት ኤርፖርት ካርቱም ጻዕቂ ምንቅስቓስ ስለ ዝነበሮ እዩ። ጻዕቂ ምንቅስቓስ ነይርዎ ክትብል እንከለኻ፣ ብናይ ጸጥታ ዓይኒ ብምርኣይ ነቲ ጉዳይ ዘቃልዕ ናይ ሰብ ምንቅስቓስ ምህላው ማለትካ ድዩ? እወ፣ እቲ ውጥን ናብ ድንጉላ ምስ ተቐየረ፣ ኣነ ምስኣቶም ክጓዓዝ ነይሩኒ። እንተኾነ፣ ብዘጓነፈኒ ምኽንያት ክኸይድ ኣይከኣልኩን። ካብ ድንጉላ ብምንታይ ኣግዒዞሞም? ካብ ፈረንሳ ብዝተኻረናያ ነፋሪት እዮም ተጓዒዞም። ብመሰረቱ፣ እተን ዝተኻረያ ነፈርቲ ናብ ጁባ ረድኤት ንምጉዕዓዝ ዝመጻ እየን ነይረን። እዚ ኩነታት ምስ መጸ ግን ተጠቒምናለን። እዘን ነፈርቲ እዚኣተን ንመጓዓዝያ እየን ተኻርየን ዝነበራ ማለት ድዩ? መንግስቲ ድማ ናብ ካልእ ዕማም ከምዚ ናይ ድንጉላ ዕማም ትጥቀመለን ነይራ ማለት ድዩ? ዕማም ናይ ድንጉላ ነዚኣቶም ካብ ድንጉላ ናብ ደማስቆ ንምጉዕዓዝ እዩ። ኣብዚ ክተብርሃልና ንደልዮ፣ ተራ መሪሕነት እስላማዊ ግንባርን እቲ ስርዓትን ኣብ ምክትታልን ምውሳንን ኣብ ዝተፈላለየ ግብረ ሽበራዊ ዕማማት። ተራ እስላማዊ ግንባር እንተኾነ፣ ኣብቲ ዞባ ከም መሪሕነት ውክልና ኣለዎ። እንተ እቲ ስርዓት መራሕቱ፣ እቶም መራሕቲ ናይ እስላማዊ ግንባር እዮም። ንሳቶም ከኣ እዮም ሓንጸጽቲ ናይ ኩሉ እቲ ዕማም፣ ንሕና ከኣ ተግበርቲ ጥራይ ኢና። ኣብዚ ንደልዮ ዘለና ተረኦም እምበኣር ተረኻ ኣይኮነን። ተረኦም ከም ክልሰ ሓሳባውያንን መራሕትን እዩ። ንሳቶም ኣፍ ደገ እታ ዓዲ ንግብረ ሽበራዊ ተግባራት ኣርሒሖሞ እንከለዉ፣ ብዘሎካ ኣፍልጦ ነዚ ተግባራትዚ ብኸመይ ይኣልይዎ ትብል? ነዚ ተግባራትዚ ንምክትታል ዝተመዘዙ ሰባት ኣለዉ። ካብዚኣቶም ቃዚ ሰላሓዲን፣ ዶክተር ናፍዕ ዓሊ ናፍዕ፣ ኢብራሂም ሸምሰዲን፣ ጀነራል ዑመር ኣልበሽር ባዕሉ፣ ከምኡውን ኣልሸኽ ሓሰን ኣልቱራቢ። ብወገን ምትግባርን ምዕዳልንከ? ምትግባርን ምዕዳልን? ናፍዕ ዓሊ ናፍዕ ኣብ ክፍሊ ጸጥታ ነይሩ፣ ደሓር ግን ከም ሚኒስተር ሕርሻ ተሸይሙ። ናፍዕ ምስ ናይ ጸጥታ ትካላት እንታይ ዝምድና ኣለዎ? ወላሂ፣ ዶክተር ናፍዕ ዓሊ ናፍዕ ክሳብ ሕጂ ኣብቲ ጠቕላላ ክፍሊ ጸጥታ ዳይረክተር እዩ። ንግሆ፣ ምሸት፣ ለይቲ ኩሉ ግዜ ምሳና እዩ። ካብ ምምጻእ ኣቋሪጹ ኣይፈልጥን። ናብ ሚኒስትሪ ሕርሻ ይኸይድ እዩ ንዝበሃል ኣነ ኣይፈልጦን እየ ነይረ። ኣብቲ ናይ ጸጥታ ክፍሊ ብቐጻሊ ድዩ ዝርከብ? ብቐጻሊ እዩ ዝርከብ። መምርሒታቱ እዩ ዝትግብር። ቀጻሊ ምክትታል ይገብር እዩ። ኣብታ ቀዲምካ ዝሃብካዮ ሓበሬታ፣ 34 ኣባላት ጸጥታ ከም ዝተኣኻኸቡ ገሊጽካ ኔርካ። እዚኣቶም ብኸመይ ተኣኻኺቦም? እዚኣቶም ኣብ መጀመርያ ወርሒ ሕዳር እዮም ተኣኪቦም። ኣብቲ እዋን እቲ ኣነ ኣብ ምምሕዳር ጸጥታ እሱራት ነይረ። ከም ቀጥታ ሓላፊኦም ሽዑ ማህር ኣልጠይብ ኣሕመድ እዩ ነይሩ። ስርሐይ ምስ ወዳእኩ ተጸንበርክዎም። ኣብቲ ዝተጸንበርኩሉ እዋን ናይ ኣስተምህሮ መደባት ተጀሚሩ። እቶም ወሃብቲ ናይቲ ኣስተምህሮታት ብሪጋደር ጀነራል ሰላሕ ቦሽ፣ ኣቡበከር ሽረፈዲንን ማህር ኣልጠይብ ኣሕመድን እዮም ነይሮም። ኣብቲ ኣስተምህሮ ሻለቃ ሰላሕ ቦሽ ዝብሎ፣ ተቓወምቲ ካብ እስራኤል፣ ኣሜሪካን ኤርትራን ዝረኽብዎ ስንቅን ዕጥቅን፣ ብዝሒ ሓይሊ ሰቦም፣ መሪሕነታቶም ሓበሬታ ክትእክቡ ኣለኩም። ነዚ ክትግብር ዘይክእል እንተሎ ክፍተን እዩ ኢሉና። ኩላትና ነቲ ዕማም ንምፍጻም ድልውነትና ገሊጽና። ሰላሕ ቦሽ ነዞም 34 ሰባት ካብ ናይ ጸጥታ ክፍሊ ክእክቦም እንከሎ፣ ካብ ኣባላት ጸጥታ ዝተረኽቡ በዓል መን ነይሮም? ብሪጋደር ጀነራል ሰላሕ ቦሽ፣ ኮሎኔል ኣቡበከር ሸረፈዲንን ሻምበል ማህር ኣልጠይብ ኣሕመድን ነይሮም። ኣብቲ ዝሃብካዮ ቃል፣ ነዛ ጉጅለ ናይ ፍጡር ዕድመ ከም ዝተገብረልኩም ገሊጽካ ኔርካ። ናይዚ ዕድመ ኣጋጣሚ እንታይ ነይሩ? ከም ልምዲ ኣብ ነፍሲ ወከፍ ሰሙን ሰኑይን ሓሙስን ንጸውም ኢና። ብኣጋጣሚ እንብገሰላ ዕለት 14 ወርሒ 11 96 ሓሙስ ስለ ዝነበረት ናይ ፍጡር ዕድመ ተገይሩልና። ፈጢርና ኸኣ። ኣብቲ ዕድመ በዓል መን ተሳቲፎም? ኣብኡ ዝተሳተፉ ጀነራል ዑመር ኣልበሽር፣ ጀነራል ኣልዙቤር መሓመድ ሳልሕ፣ ኣልሸኽ ሓሰን፣ ሸረፈዲን በንጋ፣ መሓመድ ኣሕመድ ኣልዳቢ፣ ሓሰን ዳሕዊ፣ በክሪ ሓሰን ሳልሕ፣ ሓሰን ሳልሕ ዳይረክተር ኣወንታዊ ጸጥታ፣ መጀር ዙብ ኣልኸሊፋ ኣመሓዳሪ ካርቱም፣ በድሪ ኣልዲን ጣሃ ኣመሓዳሪ ካርቱም ነበር፣ ኢብራሂም ሸምሰዲን፣ ከምኡውን ኢራናውያን፣ ኣፍጋኒስታውያንን ፍልስጤማውያንን ኣዕሩኽ ነይሮም እዮም። እዚ ፍጡር እዚ ኣብ ነፍሲ ወከፍ ሰሙን ሰኑይን ሓሙስን ድዩ ዝግበር? እወ፣ ሰኑይን ሓሙስን ድሕሪ ናይ ጾም መዓልቲ። ድሕሪ ፍጡር ንመንፈስ ናይ ዘየለዉ ኢልኩም ጸሎት ከም ዝገበርኩም ገሊጽካ ኔርካ። ናይዚ ጸሎት ኣጋጣሚ እንታይ ነይሩ? ከምዚ ዓይነት ጸሎት እንገብረሉ ምኽንያት፣ እቲ ዝፋኖ ሰብ ምናልባት ኣይምለስን ይኸውን። ኣብ ኢድ ጸላኢ እንተ ኣተኻ እውን፣ ኣብ ልዕሌኻ ከቢድ መርመራታት ስለ ዝካየድ፣ ንድሕሪት ናይዞም ከምዚኦም ዝኣመሰሉ ኣባላትና ዝግበር ጸሎት እዩ። ኣብ ደገ እቲ ክፍልና ብዙሕ ተሃስዩ እዩ። ኣብቲ ትገብርዎ ጸሎት ዘረባ ነይሩ ዶ? ወላሂ ብዙሕ ዘረባ ኣይነበረን። ድሕሪ እቲ ጸሎት ጭርሖታት ምጭራሕ ጥራይ ነይሩ። ክትመጽእ እንከለኻ ከም መኮነን ኮይንካ ኢኻ ቀሪብካ። ነዚ ብኸመይ ኣቕሪብካዮ? ነዚ ክገብር እንከለኹ ብመሪሕነት ዝተዋህበኒ መምርሒ ነይሩ። ከም መኮነን ክቐርብ ክሕብሩኒ እንከለዉ ብመጽናዕቲ ዝተገብረ እዩ። ኣብ ሓይልታት ኪዳን ሱዳን ብዙሓት መኮንናት ከም ዘለዉ ብሓበሬታ ዝፍለጥ እዩ። ስለዚ በቲ ዝተገብረ መጽናዕቲ ኣብታ ከም ኣባላ ክቐርብ ዝተሓበርኩላ መበል ሸሞንተ ኮርስ ብዘይካ ኣርባዕተ ኩሎም ኣብ ኣገልግሎት ከም ዘለዉ፣ እቶም ጥሮታ ዝኣተዉ ኣርባዕተ እውን ኣብ ውሽጢ ሱዳን ናይ ግድን ናይ ንግድ ስራሓት የካይዱ ከም ዘለዉ ተረጋጊጹ ነይሩ። ስለዚ ከም ኣባል ናይዛ ኮርስ ኮይነ ክቐርብ ተሓበርኩ። ብዛዕባ እዛ ኮርስ ዝሃቡኻ ሓበሬታ ነይሩ ዶ? እወ፣ ኣብ እጅቤት ከም ዝሰልጠኑ፣ ብ1985 ከም ዝተመረቑ፣ ኣስማት ናይ ኩሎም እቶም ኣብኣ ዝተመረቑ ኣጽኒዐዮ። ምምራጽ ናይታ ብምስልጣን ዙርያ ሸሞንተ ትፍለጥ ጉጅለ ዕላምኡ እንታይ ነይሩ? ምኽንያቱ ኩላቶም ኣብ ኣገልግሎት ብምንባሮም እዩ። ኣብ ርእሲ እዚ እውን ናብ ጥሮታ ዘይኣተዉ እዮም። ምስኣቶም ዝተመደብኩሉ ምኽንያት በቶም ጥሮታ ዝወጹ ሓበሬታ ናብ ሓይልታት ኪዳን ከይሓልፍ ንማለት እዩ። ኣብቲ ዝሃብካዮ ቃልካ፣ ነቲ ዝተመዘዝካሉ ዕማም ንምፍጻም መምርሒ ምስ ተዋህበካ፣ ብድሕሪኡ ብሪጋደር ጀነራል ሰላሕ ቦሽ እምንቶኻ ኣብ ካሴት መሊእዎ። ኣብዚ ትሕዝቶ ናይቲ ኣብ ካሴት ዘቕረጽካዮ እምንቶ እንታይ ከም ዝነበረ ክትገልጸልና ዶ ምኸኣልካ? እቲ እምንቶ ብዕለት 12 ወርሒ 11 እዩ ተመሊኡ። ቅድሚኡ ናይ ሰለስተ መዓልቲ ዕረፍቲ ፍቓድ ተዋሂቡኒ ኣብ ዕረፍቲ እየ ነይረ። ዕለት 12 ወርሒ 11 ማህር ኣልጠይብ ብቴሌፎን ገይሩ ብሪጋደር ጀነራል ብህጹጽ ይደልየካ ኣሎ ኢሉኒ። ድሕሪኡ መጺኤ ረኺበዮ። ምስ መጻእኩ ቀደም በል ኢሉኒ። ካብ ጅብኡ ወረቐት ኣውጺኡ ሂቡኒ። ኣንቢበ ምስ ወዳእኽዋ፣ እዚ ዘረባ እዚ እንታይ ኣድልዩ ኢለዮ። ንሱ ድማ፣ እዚ ውጥንና'ዩ፣ ካባኻ ዝድለ ኣብ ካሴት ምምልኡ ጥራይ እዩ ኢሉኒ። ኣነ ድማ፣ እዚ ዘረባ እዚ ኣድላይነት የብሉን፣ ኣብ ልዕለይ እምነት እንተ ዘይብልካ ቀይረኒ ኢለዮ። ንሱ ግን፣ ንስኻ ልዕሊ ኩሉ ፍጡር ሰብ ኢኻ፣ ምስ ናይ ስርሒት መርበብ ትኸይድ ኣለኻ። ሓደ ካብኣቶም ተታሒዙ ኣብ ዝምርመረሉ እዋን፣ ምናልባት ስምካ ይጥቀስ ይኸውን፣ ንስኻ እውን ኣብ ኢድ ናይ ጸላኢ ጸጥታ ኣቲኻ ትእመን ትኸውን። ስለዚ፣ ንስኻ ተኣሚንካ ቃልካ ኣብ እትህበሉ እዋን፣ እዚ ካሴት'ዚ ከም መከላኸሊ ሰነድ ንዓኻ የገልግል ኢሉኒ። ብወገነይ፣ ኣበይ ኣሎ እቲ ትብሎ ዘለኻ ናይ ምክልኻል ጭብጢ ምስ በልክዎ፣ ምክልኻል ንመንግስትን ንዓኻን ኢሉኒ። ሕራይ ሕጂ ግን ግዜ ስለ ዘይብለይ ኣእምሮይ እውን ድሉው ስለ ዘየለን መዓስ እየ ኣጽኒዐ ዝመልእ ምስ በልክዎ ምንም ጸገም የለን እዚ ቀሊል እዩ ኣብ ሰሌዳ ጽሒፍና ካብኡ ኣንቢብካ ትመልኦ ኢሉኒ። ኣብ ሰሌዳ ጽሒፎም ድማ ካብኡ ኣንቢበ ኣብ ቪድዮ ካሴት መሊኤዮ። እቲ እምንቶ እንታይ ዝሓዘለ እዩ ነይሩ? እቲ ትሕዝቶ ከምዚ ዝስዕብ ዝብል እዩ ነይሩ። ኣነ ኣባል ናይታ ንጀነራል ዑመር ኣልበሽር ንምቕታል ካብ ኪዳን ሓይልታት ዝተላእከት ጉጅለ ምዃነይ፣ እዚ ስርሒት ከኣ ዑመር ኣልበሽር ኣብ ናይ ማእከላይ ኣፍሪቃ ብሮሞዳን 96 ኣብ ዝገበሮ ዑደት ናይ ቅትለት ስርሒት ዝፍጸም ምዃኑ እዩ። እታ ነዚ ዕማም ንምፍጻም ዝተመዘዘት ጉጅለ ኣብ ትሕቲ ኣላይነት ብያሲር ዓርማን ዝፍለጥ ሰብ ኮይና ካብ ኣኽዋን ማለት ምስሪ ከም ዝተበገሰትን እቲ ውጥን ብምስራውያን ተኣሊሙን ዝተደገፈን ምዃኑ፣ ኣብ ፊያ ላርጉ ዝበሃል ሰሜናዊ ጫድ ብምጽናሕ ካብኡ ናብ ዶብ ከም ዝኣተና፣ ኣብኡ ግን እቲ ውጥን ክዕወት ከም ዘይከኣለን ኣብ ዶብ ናይ ጫድን ማእከላይ ኣፍሪቃን ከም ዝተተሓዝናን፣ ድሕሪኡ ናብ ካርቱም ተወሲደ ኣብኡ ድሕሪ ናይ ሸሞንተ ወርሒ ማእሰርቲ ብናጻ ከም ዝወጻእኩ ዝገልጽ እዩ ነይሩ። ናጻ ከውጽኡኹም እንከለዉ እትኣትውዎ ቃል ኣሎ ዶ? እወ፣ ሓደ ሰብ ኣሲርና ኣብ እንለቀሉ እዋን ኩሉ ግዜ እንገብሮ ኣምጺእና ነምሕሎ ኢና። ንዓይ እውን ኣምሒሎምኒ እዮም። እቲ ማሕላ ከምዚ ይብል፣ ብስም ኣምላኽ ብምምሓል እሙን ደጋፊ ናይ ሃገራዊ ድሕነት ሰውራ ክኸውን፣ ኣንጻር ሃገራዊ ድሕነት ሰውራ ዝኾነ ኣዕናዊ ተግባራት ከይፍጽም፣ ኣብ ልዕሊ ጸጥታ ሃገርን ዜጋታትን ዝኾነ ሃሳዪ ነገራት ከይገብር፣ ኣብ ኣብያተ ማእሰርቲ ዝረኣኽዎ ንማንም ሰብ ከይገልጽ ዝብል እዩ ነይሩ። ተራ ኮሎኔል ኣቡበከር ሽረፈዲን ኣብቲ ስርሒት እንታይ ነይሩ? ተራ ኮሎኔል ኣቡበከር ሽረፈዲን ጠቕላላ ዳይሬክተር ናይቲ ስርሒት እዩ። ከምኡ እውን መዋልን ቀዳማይ ተሓታትን እዩ። ጸብጻቡ ናብ ፕሬሲደንት እቲ ክፍሊ የመሓላልፍ። ነታ ስርሒት ንምፍጻም ብረት ከድልየካ እዩ። እዚ ብረት እዚ ካበይ ክትረኽቦ ትሓስብ ነይርካ? ናብ ሓይልታት ኪዳን ክጽንበር እየ። እቲ ውድብ ዕጥቃዊ ውድብ ስለ ዝኾነ ብረት ኣለዎ። ስለዚ እቲ ብረት ካብኣቶም ክረኽቦ እኽእል እየ። ክሳብ እታ ስርሒት ዝፍጽም እቲ ብረት ምሳይ ክህሉ እዩ። እዚ ከመይ ማለትካ እዩ? እተን ንስራሕ ዝንቀሳቐሳ መኻይን ካብቲ ግንባር ናብ ኣስመራ ኣብ ዝኸዳሉ እዋን ናይ ግድን እዩ ብረት ክህልወን። ሽዑ ኣነ ብረት ንምርካብ እበላሓት። እቲ ስርዓት ስለምንታይ ፕሬሲደንት ኢሳያስ ንምቕታል ከም ዕላማ ወሲድዎ? ወላሂ እቲ ስርዓት ካብ ህላወ ፕሬሲደንት ኢሳያስ ኣብ ስልጣን ኣዝዩ ይሻቐል። ምኽንያቱ ስርዓት ኤርትራ ወይ መንግስቲ ኤርትራ ናይ ሱዳን ተቓወምቲ ኣብ መሬቱ ብምእንጋድ ደገፍን ወተሃደራዊ ምኽርን ይህቦም እዩ። ስለዚ እቲ መንግስቲ ንኢሳያስ ንምቕታል ዝወጠሉ ምኽንያት ኣብ ሜላ ኤርትራ ምቅይያራት መጺኡ ንረብሓ እስላማዊ ግንባር ይውዕል ብዝብል እዩ።